ልብ ወለድ ዛንታ ወዲ ረዛን። ደራሲ ጎይትኦም ጊለ። ተረኽቲ ሙሴ ግርማጽዮንን ራሄል ዑቕባይን። ኣወሃሃዲ ድምጺ ዮናስ መኮነን። ኣቕረብቲ ኤሪ ዛራ ኢንተርቴይንመንት። ስድራ ከምኡ እውን ኣሕዋት ኣለዉኺ ድዮም? እወ ኣለዉኒ። ብሰሮም እንድየ ሃዲመ መጽየ። ምስ በለታ ለምለም ጸሃይነሽ ሰንበደት። ዋይ፣ ብሰንኪ መን ኣቲ? ድማ በለታ ቅልጥፍ ኢላ። ብሰሪ ኣሕዋተይ። እዋ፣ ብሰንኪ ኣሕዋትኪ ደኣ እንታይ ኾንኪ ሃዲምኪ? ክቐትሉኒ ደልዮም። ምስ በለታ። ዋይ፣ እቶም ኣሕዋትኪ? በለታ ጸሃይነሽ ስንብድ ኢላ። እወ ንሳቶም ጓለይ። ዋይ ሓፍተይ፣ እንታይ ጌርክዮም ኣቲ? ንሓደ ወዲ ዓድና ኣፍቂረ ጓለይ። እዋ፣ ንወዲ ዓድኹም ምፍቃርኩሞ እንታይ ዝቐትል ኣለዎም? መዋስብትና ኣይኮኑን ኢሎም። እዋ፣ እንታይ መዓት እዩ ወደይ? እንታይ ማለት እዩ መዋስብትና ኣይኮኑን ከ? ደቂ ዓድኹም ዶ ኣይኮኑን እዮም? ሓተተት ጸሃይነሽ ኣበሃህላኣ ምርዳእ ኣብይዋ። ልብ ወለድ ዛንታ ወዲ ረዛን መበል 181 ክፋል። ደቂ ዓድና ዳወ ደቂ ዓድና እዮም፣ ግን ጠበብቲ እዮም። ዋይ ሓፍተይ፣ እሞ ንስኺ ኸ ደኣ ምስ ጠበብቲ ምርዓው ዘይፍቀድ እንተኾይኑ ንምንታይ ንጠቢብ ኣፍቂርኪ? በለታ ጸሃይነሽ ህውኽ ኢላ። መተዓብይቲ ስለ ዝኾንናስ ተፋቲና። ኢላታ እንደገና ብሕፍረት ርእሳ ደፍአት ለምለም። ዋይ፣ እቲ ዘፍቀርክዮ ወዲ ኸ ደኣ እሞ ኣበይ ኣሎ? የሕዋተይ ወቒዖሞስ ኣብ ሆስፒታል ክሕከም ገዲፈዮ። እንዳ ሓሰሮም እውን ብሓዊ ኣንዲዶሞ እዮም። ገዝኦም ከየንድድሎም ከኣ ኣብ ሓለዋ እዮም ዘለዉ። በለታ። ዋይ፣ ዋይ ሓወይ። እዋ፣ ብሰንኪ ፍቕሪ ተሃሪሙሲ ክሕከም ኣብ ሆስፒታል ኣትዩ? ዋ፣ መንግስቲ ይበጽሖ እንድዩ እቲ ዓድኹም? ውልክ፣ ሕጊ የለን ድዩ? እሞ እቶም ኣሕዋትኪ ኸ ተታሒዞም ተኣሲሮም ዶ? ኣንታ እንታይ ዝሰምዕ ዘለኹ? ዋይ። ኣብ ክንደይ ዓመተ ምህረት ኢና ዘለና እሞ ለምለመይ? በለታ ጸሃይነሽ ንለምለም በቲ ፍጻመ ፍጹም ተገሪማ። ናይ ኣይተ ዓመተ ምህረት ኢኺ ትሓትኒ ዘለኺ ኖይ ጸሃይ? ናይ ግእዝ ድዩ ናይ ፈረንጂ? በለታ ለምለም። ናይ ኣይቲ ናይ ኣበይ ማለት እዩ? ናይ ጸዓዱ እምበር ዘለናዮ እዋን። ሕጂ ደኣ ኣብ 2000 ዓመተ ምህረት ኣለና። እዋይ፣ እሞ ኣብ 2000 ዓመተ ምህረት ኮንኩምሲ በቲ ናይ 1600 ዓመተ ምህረት ኣተሓሳስባን ፍጻመን ክሳዕ ሎሚ ትጓዓዙ ኣለኹም? እዋ፣ ትምህርቲ የለን ድዩ ኣብቲ ዓድኹም? ጠቢብ ማለት እንታይ ማለት ምዃኑ ኣይምህሩኹምን ድዮም? ዋይ ተኣምር! በለት ጸሃይነሽ ርእሳ ብኣሉታ እናነቕነቐት። ኣይምህሩናን እዮም። ብዛዕባኡ ዓው ኢሉ ዝዛረብ የለን። ኣሕዋተይ ከኣ እቲ ሓደ ሃዲሙ ኣይተታሕዘን፣ እቲ ሓደ ግን ተታሒዙ ተኣሲሩ ነሩስ ኣብ ሰሙኑ ብዋሕስ ተለቒቑ። ንዓይ እውን ብድሕሪኡ ክቐትለኒ ምስ በለ ካብኡ ሃዲመ ናብዚ መፅየ። በለታ ለምለም ኣጻብዕቲ ኢዳ ቆራዕራዕ እናበለት። ወይ ጋዶ! ኣቲ ዘይስማዕን ዘይዝረበሉን ኮይኑ እምበር ኣብዚ ሃገር ዘይግበር ነገር እባ የለን። ከምዚ እውን ኣሎ እዩ። ኣቲ ጣዓድኹም መሃይም ጥራይ ዝነብረሉ ቃዴስ ድዩ? ዋ፣ ኣይትምሃሩን ዲኹም? ጠቢብን ጥበብን እንታይ ማለት ምዃኑ ዝምህረኩምን ዘቃሐኩምን ኣካል የለን ድዩ ክሳዕ ምቅትታል በፂሕኩም? ዋ፣ ኣብዚ ሎሚ እዋን ከምዚ ይግበር? ወይ ጉድ! በለት ፀሃይነሽ ኣዒንታ ኣፍጢጣ። ምምሃር ደኣ ንመሃር ኢና። ከምቲ ዝበልኩኺ ግን ብዛዕባኡ ወላ ሓደ ሰብ ዝዛረብ የለን። መንግስቲ እውን ኣየልዕሎን እዩ። ዋይ፣ ኣታ ኣምላኽ እሞ በዚ ዓይነት ኣተሓሳስባን ኣካይዳን እዚ ደኣ ከመይ ጌርና ደኣ ኣልና ክንምዕብል? መዓስ ኢና ኸ ካብ ድሕረት በፅኡን ወፂና ከምቶም ዝማዕበሉን ዝሓለፈሎምን ክንምዕብልን ክሓልፈልናን? ዋይ፣ ኣንቲ ለምለመይ፣ እሞ ትፍቃሪኺ ኸ ሓዊ ካብ ሆስፒታል ወፂኡ ዶ? ሓተተ ፀሃይነሽ በቲ ፍጻመ ሓዚና ርእሳ ንየማነ ጸጋም እናነቕነቐት። እንድዒ ፈለጥኩን ደሃዩ የብለይን። ኣነ ግን ኣብ ሕክምና ገዲፈዮ መፅየ። ብምባል ጥልመት ኮይኑ ስለ ዝተሰምዓ ነብሳ ወቒሳ ድንን በለት ለምለም። ወይ ጉድ! ዋይ ሓወይ፣ ኣንታ ኣነስ ዘይሰምዖ የብለይ። እዚ ንሰብ እንተዕለልካዮስ መን ይኣምነካ? ሓፍትና ኣፍቂርካ ኢልካ ኸኣ ይህረም? ዋይ፣ ምዃኑ ማቴዎስ ሓወይ ኣብዚ ዓቢ ከተማ ዘይዳረግ ከምኡ እንዲጋጢምዎ ጸኒሑ። ዓዲ የብሉ፣ ከተማ የብሉ፣ ኩሉ ሓደ እዩ። ኣንታ እንታይ እዩ ወሪዱና? ኣበይ ናይ በዓቲና ተቐቢርና ንነብር ዘለና ወደይ? ወይ ጉድ! ዓለም ብምንታይ ከም ዝሰልጠነት ቁርብ ኣይንሓስብን? ብምባል ተገሪማን ሓዚናን ደጋጊማ ርእሳ ንየማነ ጸጋም እናነቕነቐት ከላ፣ እታ ጠፊኣ ዘምሰየት ልቺ መጸት እሞ፣ እቲ ተጻዒንወን ዝጸንሐ ዲናብራ ማለት ጸልማት ስለ ዝተቐንጠጠ፣ ለምለም ብድድ ኢላ ናብ ስራሓ ምስ ከደት፣ ፀሃይነሽ ከኣ ቴሌቪዥን ወሊዓ ክትከታተል ጀመረት። ኤሪ ቲቪ ኣብቲ እዋን ብዛዕባ ኣብ ጋሕቴላይን ከባቢኣን ዝካየድ ዝነበረ ብኣግማል ዝሕረስ ናይ ሕርሻ ንጥፈታት ዝገልጽ መደብ ተቕርብ ስለ ዝነበረት ከኣ፣ ፀሃይነሽ ጀለብያ ዝተኸድኑ ሰብኡት ተኣኪቦም ብኣግማል ገይሮም ክሓርሱ ምስ ረኣየቶም ከኣ፣ ኦይ፣ ሃለውለው! ህዝብኻ ከየንቃሕካን ከየምሃርካንሲ ኣብዚ ሎሚ እዋን ዓለም ብማሽናት እናተዋናጨፈት ከላ፣ ብገመልን ብብዕራይን ሓሪስካ ሳልሚዕካንሲ ዕቤት ክርከብ? ኣቤት ሕልሚ! ድሑራት! ብምባል ግብ ኣቢላ ኣጥፍኣታ። ማቴዎስ ሓወይ፣ እዚ ኩሉ መርዓኻ ዘጋጠመ ነገር ማማ ነጊራትኒ እያ። ናይ ብሓቂ ኸ ሓዚነ እየ። ትንሳኤ ረዘነ ዝሰምዐ ሰብ ከኣ ኩሉ በቲ ተኣምር ተገሪሙ እዩ ዘሎ። እንኳዕ ሓጎሰካ ድማ። እንኳዕ ረዘነት ከኣ ኣይሞተት ወደይ። ሕጂ ግን ማቴዎስ ሓወይ፣ ንስኻ ዘመድ ረዘነ ስለ ዝኾንካስ ፍቕርኻ ምስኣ ክትቅጽል ኣይትኽእልን ኢኻ እሞ፣ ኣነ ኩሉ ግዜ ንዓኻ ካብ ምጽባይን ካብ ምድላይን ዓሪፈ ስለ ዘይፈልጥ፣ ልባኻ ናተይ ንኽትከውን ክትፈቕደለይ ክልምነካ እየ መጽየ። በለቶ የሩካቤል ጸጋሚቱ ኢዱ ሒዛ እናደራረዘት። ወዲ ረዛን ነቲ ዘይተጸበዮ ሃንደበታዊ ሕቶ ምስ ሰምዐ ዝምልሶ ጠፍኦ። ዋ፣ ረዛነይ ክትብለኒ ጸንሐት ስምዕት ኣይትመስልን?" ዋ ኢሉ ብውሽጡ ድሕሪ ምዝራብ ከኣ፣ "ዋ፣ እንተኾይነ ደኣ ፍቕረይ ምስ ረዘነ ዘይቅጽል?" በላ ብዘረብኣ ተገሪሙ። እዋ፣ ምስ ሓፍትኻ ደኣ ከመይ ጌርካ ኢኻ ፍቕሪ ክትቅጽል እሞ? ዋ፣ እንተኾይነ ዘይቅጽል? ሓድሽ እየ ክትጅምር ዘይክእል እምበር፣ ዝተጀመረ ንምቕጻል እንታይ ጸገም ኣሎ? ዋ፣ ዘይከውን እባ ኣይትዛረብ። እዚ ደኣ ጓል ሄዋን ሰኣን ወዱ እኳ ዘይፍጽሞ ኣይኮነን። ንስኻ ዝሓማልካን ዝብህጋኻን እልፊ ኣእላፋት ኣዋልድ ዘለዋኻ። ኣፍቀርትኻ ምስ ሰኣንካስ ምስ ሓፍትኻ ፍቕሪ ክትቅጽል? ዋ፣ እንታይ የምጽኦ? ንሳ ዕድለኛ ኮይና እያ ሒዛትካ ነይራ እምበር፣ ኣሽሓት ኣዋልድ እኮ ኢና ንደልየካ ማቴዎስ ሓወይ። በለቶ ክንቅጽል ኢና ምባሉ ኣሰንቢድዋ። ኖ፣ ኖ፣ ኖ። ረዛን ዕድለኛ ስለ ዝኾነት ኣይኮነትን ሒዛትኒ ዘላ። ልዕሊ ሰባ ፈቃር፣ ለዋህ፣ ሕያወይቲ፣ ለጋስ፣ ለባምን ምልክዕትን ስለ ዝኾነት እያ ሒዛትኒ ዘላ። በላ ዕትብ ኢሉ ወዲ ረዛን። ኣታ ማቴዎስ ሓወይ፣ ኣነ ድኻ ስለ ዝኾንኩ፣ እታ ልግሲ ጥራይ እያ ትጎድለኒ እምበር፣ ካልእ ዶ ካብ ረዘነት ብምንታይ ይንእስ እየ እንተዘይበሊጸ? በለቶ ሕንቕንቕ እናበለት። ሶሪ፣ ይቕሬታ ዮርካቤል ሓፍተይ። ንስኺ እዚ ኩሉ ኣብ ሽግረይ ወለደይ ንምርካብ ዝተሓባበርክኒ ነገራት፣ ኣውራ ድማ ነደይ ዝገበርክላ ጽቡቕ ግብሪ ፈጺመ ኣይርስዖን እየ። ከምቲ ዝበልክዮ ኸኣ ኣነን ረዛነይን ብሓደ ንኸይንቕጽል ኣነ ዘይኮንኩስ ረዛን ባዕላ ወሲና ኣላ። እንተኾነ ሎሚ ረዛነይ ንሓንቲ ንሳ ዝመረጸትለይ ጓል ከፍቅር ቃል ኣእትያትኒ ኣላ። ምስ በላ፣ እዋ፣ ናይ ምንታይ ቃል? ንዘይትፈልጣ ጓል ኣፍቅር ኢልካ ዶ ቃል ይእቶ እዩ? ንደስ ዝበለትካ እንዲኻ ተፍቅር ግዲ። እዋ፣ ኣይከውንን እዩ። ኢላ ብስንባደ ነደረት ዮርካቤል። ዋ፣ ርግእ እሞ በሊ፣ ቀስ በሊ ዮርካቤል ሓፍተይ። እሞ ኣነ ንደስ ዝበለትኒ እየ ዘፍቅር፣ ግን ካብ ቃል ረዛነይ ክወጽእ ኣይክእልን እየ። የፍቅራ የፍቅራ፣ ግድን ምስታ ንሳ ዝመረጸትለይ ጓል እየ ክነብር ዝደሊ። ከምቲ ዝበልክዮ ንሕና ኣሕዋት ስለ ዝኾንና ብፍቕሪ ክንቅጽል ኣይንኽእልን ኢና እምበር፣ ኣነ ብዘይካ ምስ ረዛን ምስ ካልእ ጓል ክነብር ድሌት ኣይነበረንን። ሕጂ ግን ረዛነይ ንሓንቲ መሓዛኣ ንኽምርዖ ቃል ኣትየላ እየ። ስለዚ ምስ በላ ፍጹም ዓበደት ዮርካቤል። እውይ፣ እውይ፣ ኖ፣ ኖ፣ ማቴዎስ ሓወይ፣ ኣታ ኖ፣ ኖ፣ እውይ፣ እውይ፣ ኣታ ማቴዎስ፣ ኣታ ማቴዎስ ሓወይ፣ እዚ ኩሉ ከይቅድማኒ ኢለ ከይወዓልኩ ከይሓደርኩን ብጉያ መጽየስ፣ እውይ፣ በጃኻ፣ በጃኻ ኢላትኒ በላ። ኢላቶ ብሓንሳብ ዘርባዕባዕ ምስ በለት፣ ወዲ ረዛን ብልቢ ደንገጸላ እሞ ሓቒፉ ክእብዳ ፈተነ። ዮርካቤል ኣብ ሕቑፊ ወዲ ረዛን ተሸጒጣ፣ እዋይ ኣነ ቅርስስቲ፣ እዋይ ኣነ ተካል ዘይሓልፈለይ፣ ድቓላ ቆልዓ ሒዘ ንበይነይ ክኣርግ ማለት ድዩ? እውይ ኖኖ፣ እውይ ኖኖ፣ እውይ ኖኖ፣ እውይ ኖኖ፣ እውይ ኖኖ፣ ኖኖ፣ ኖኖ። እናበለት ብብኽያት ተነኽነኸት። ወዲ ረዛን ብኽያትን ምስቁንቋርን ዮርካቤል ንልቡ ተንኪፉ ኣጨነቖ። እምባእ፣ ኣታ ኣነስ እንታይ ክገብር እየ ተፈጠርኩ ወደይ? ንምንታይ ልቢ ኣሕዋተይ ይጎድእ ኣለኹ? እንታይ ሽግር እዩ ወደይ? ባዕ! ብምባል እውን ንነብሱ ኣማረረ። ንዮርካቤል እንታይ ኢሉ ከም ዘጸናንዓ እውን ሕርብት በሎ። ኣጆኺ ዳሕናት ዮርካቤል ሓብተይ፣ ሓውኺ ኮይነ ኩሉ ግዜ ኣብ ጎድንኺ እኮ ኣለኹ። ኣጆኺ በላ ሕቑፍ ኣቢሉ ኣብ ግንባራ እናሰዓመ። እውይ ኣታ ማቴዎስ ሓወይ፣ ኣነ ሓዊ ወይን ሓፍቲ ይደሊን እየ። ኣደይ ሓዊ ወይን ሓፍቲ ዘይወለደትለይ ኢለ እውን ኣይፈልጥን እየ። ኣፍቃሪ እየ ዝደሊ፣ ኣፍቃሪ እየ ግን ካልእ ዘይኮነ ንስኻ ጥራይ ኢኻ፣ በጃኻ ሓውኺ ኣይትበለኒ። ብምባል ኣትሪራ ሓቖፈቶ። ውይ ኣታ ማቴዎስ ሓወይ ኖኖ፣ ሰብኣየይ እምበር ሓወይ ክትከውን ኣይደልን እየ። ኣነ ዘፍቅራን ተፍቅረንን ካልእ ጓል ኣላትኒ፣ ምስ መሓዛኺ ይምርዖን እየ በላ ንረዘነ። ወላ ባዕለይ ከይደ ዶ ክልምና ማቴዎስ ሓወይ? ብምባል እታ ሒለል ክሳዳ ናብ ጓጓኡ ማለት ኣፍ ልቡ ኣጸጊዓ ልሕግ ምስ በለቶ ካብተን ፍሩያትን ኩሑላትን ከዋኽብቲ ዒንታ ውዑይ ንብዓታ ዛርዩ ኣብ ኣፍ ልቡ ወረር ክብል ተፈለጦ። ኣታ ታይ መዓት እዩ ወደይ እዚ ውባእ ድማ በለ ብልቡ። ሒለል ካብ ጉንቦ ክሳብ ቀዳመይቲ ብርኪ ዘሎ ክሳድ መሸላ ማለት እዩ። እቲ ውዑይ ንብዓት ዮርካቤል ንኣፍ ልቡ ምስ ኣርሰኖ ኸኣ እታ ኹራራ ዓርኩ ሓደ መዓልቲ ዝበሎ ዘኪሩ ኣብ ሓሳብ ኣተወ ወዲ ረዛን። ኣታ ወዲ ረዛን ዓርከይ፣ እዚ ኣፍ ልብኻስ እንታይ ረኺቡ እዩ ልሙዕ ሻኻ መሲሉ? እዚ ኣብ ኣፍ ልብኻ ዘሎ ጸጉሪ እኮ ካብዘን ጸጉሪ ርእሰይ ይበዝሕ። እምባእ። ንብዓት ናይዘን ኩለን ሓራሙ ድዩ ከም ሳዕሪ ሳቫና ንጸጉሪ ኣፍ ልብኻ ዕሚርዎ? ኣየ ወዲ ረዛን ዓርከይ፣ ረኣዮ በል ኣፍ ልብና ኸኣ ምድረ በዳ ሳህራ ድዩ ዋላ ምድረ በዳ ካላሃሪ ተፈልጠን ያኸ? ፈውሲ ማሕላ እኮ ዋላ ሓንቲ ጸጉሪ ትረኽበሉን ኢኻ ኣፍ ልብና። ብሓደ እናነበርናስ ክልተ ወቕቲ ነሕልፍ ኣለና ያኸ። ኣባኻ ክረምቲ፣ ኣባይ ከኣ ሓጋይ እኮ እዩ ዘሎ ወዲ ረዛን ዓርከይ። ኣይገርመካ? ህዋ፣ ያ ኣቡነ ፊልጶስ ኣቦይ ያኸ፣ ሓንቲ ሑርማ ከየንባዕኩ ባይተቕተለኒ ያኽ። ኢሉ ክሳዱ ኣንቃዕሪሩ ናብ ጠፈር እናጠመተ ክልምን ኩራራ ቅጅል ስለ ዝበሎ ኸኣ፣ ኣሕ፣ ኩራራ ዓርከይ፣ ኣነ ዶ ነባዕልካዮ ኣለኹን ያኸ? ከም ሎሚ ገይረ ናፊቐካ ኣይፈልጥን ኣታ ኩራራ ዓርከይ። ብምባል ነተን ብዝኽሪ ኩራራ ንብዓት ዝቖጸራ ኣዒንቱ ጸቐጠን እሞ ፍሩይ ንብዓት ኣንጠብጠባ። ከይተፈለጦ ዓው ኢሉ ስለ ዝተዛረበ ኸኣ፣ እንታይ ኢልካ ማቴዎስ ሓወይ? ነጋ ኣበይ ድዩ ዘሎ? በለቶ ዮርካቤል። ንሳ እውን ነቲ ምስ ወዲ ረዛን ኣጋጢምዋ ዝነበረ ሽግር መፍትሒ ከናድየላ ኣብታ እዋን ንኹራራ ስለ ዝደለየቶ። ኩራራ ዓርከይ ኣብ ዓሰብ እዩ ዘሎ። ኢልዋ ድማ ንላዕሊ ገጹ ኣንቃዕረረ እሞ ነቶም ኣብ ጠፈር ተዘሪኦም ዝነበሩ ከዋኽብቲ ትኩር ኢሉ እናጠመተ፣ ለዋህን ቁንዕን ኢኻ እሞ ኣብ ገነት የስፍርካ ኩራራ ዓርከይ። በለ ብልቡ። ኣብ ሕሉፍ ዝኽሪ ኣትዩ እውን ብሓሳብ ቃዘነ ወዲ ረዛን። ዮርካቤል እውን ከምኡ የማናይ ምዕጉርታ ኣብ ኣፍ ልቢ ወዲ ረዛን ኣልጊባ መፍትሕ ሽግራ ክትሓስብ ዝን ኢላ ድሕሪ ምጽናሕ፣ ብሃንደበት ርእሳ ኣቕኒዓ ናብ ወዲ ረዛን እናጠመተት፣ ኣታ ማቴዎስ ሓወይ፣ በጃኻ ካልእ ጓል ዘፍቅራ ኣላትኒ በላ ንረዘነት። ናይ ብሓቂ ዲኻ ንዓይ ትጸልኣኒ? በለቶ ዕቤርት ኮይና ከይትነብር ስለ ዝፈርሀት። ዕቤርት ሰብኣይ ዘይብላ ሰበይቲ ማለት እዩ። ዋ፣ ኣቲ ዮርካቤል ሓፍተይ፣ ከመይ ገይረ ዝፈትዋ ኣላትኒ ክብላ ደሊኺ? ንዓኺ ኸ ኣይጸልኣክን እየ። ትጸልኣኒ ትበልኒ። ዋ፣ እንታይ ስለ ዝበደልክኒ እሞ ክጸልኣኪ? ድማ በላ። እንድዕታ ማቴዎስ ሓወይ፣ ተፍቅረኒ እንተ ደኣ ኮይንካ ደኣ እሞ ንዓይ ዘይትምርዖ? በለቶ ዓይን ዓይኑ እናጠመተት። ዋ፣ ምሽ ምርጫ ኣይኮነን ምርጫ ረዛነ ይብለኪ ኣለኹ። ዋ፣ ዘይትርድእኒ ኢኺ። እሞ በቃ፣ ንዓ ክትገድፍ ዘይትኽእል እንተ ደኣ ኮይንካ፣ ምስ ክልቴና ትምርዖ እሞ እታ ማቴዎስ። ምስ በለቶ ኸኣ ኣዝዩ ሰንበደ ወዲ ረዛን። እ? ዋ፣ እንታይ ኢልኪ? ምስ ክልቴና ተመርዖ? ዋ፣ ኣነ ዘይሰምዖ ዘይብለ። ዋ፣ እዚ ደኣ እሞ ዘይፍቀድ ኣቲ ዮርካቤል ሓፍተይ። ድማ በላ ቅልጥፍ ኢሉ። እዋ፣ መን ከልኪልዎ? ምሽ ኣርባዕተ ኣንስቲ ዘለዎም ሰብኡት ኣለዉ? ከመይ ገይሩ ንዓቶም ተፈቒዱሎም? በለቶ ኣብ ኣፍ ልቡ ሕስይሲ እናበለት። ዮርካቤል ብዓንተቦኣ እኳ ጽቡቕ መልክዕን ቅርጺ ሰብነትን ዘለዋ ዋሕዛ እንተነበረት፣ ድሕሪ ሕርሳ ግን ቁሩብ ሕፍስፍስ ስለ ዝበለት፣ ኩሉ ነብሳ ምልእልእ ዝበለት ድልድልቲ ጎርዞ እያ ኮይና ነይራ። እቲ ኣመና ለጊብዎ ዝነበረ ኣካላታ ሙቐቱ ስለ ዝተሰምዖ ኸኣ፣ ወዲ ርዛን ኣዒንቱ ሰሪቑ ጠመታ እሞ፣ እዋይ፣ ኣታ መሊሳ እምበርካ ጸቢቓ። እንቋዕ ኩራራ ዓርከይ፣ ከምዚ ኢላ ንሳን ስፓንዳኣን ሂማማሊን መሲላ ይርኣያ። ንሳሮን ገዲፍካ ንዮርካቤል ተመርዖ ምበለኒ ነይሩ እዩ። ምዃን ኣይምበለንን። ኩራራ ዓርከይ ብሳሮን ጽሉል እንድዩ ነይሩ። በለ ወዲ ረዛን ብልቡ። ሃሪ ጸጉሪ ርእሲ ዮርካቤል ጥዑም ቅብኣ ሃንገፍ ስለ ዝበሎ ኸኣ ትኩር ኢሉ ጠመቶ እሞ፣ ኣብ ሕቖኣን ኣብ ኣፍ ልባን ዘው ኢሉ ከም ሽንቲ ብርኒ ማለት ድሙ ከንጸባርቕ ረኣዮ። ኣታ ወዲ ረዛን ዓርከይ፣ እዚኣ እኮ ተወሊዳ ኣይኮነትን ተሰሪሓ እያ። ከምዚኣ ጓል ርኢኻ ትፈልጥ ዲኻ? ኣስተብሂልካላ ዶ? ምስቲ ሓጺር ክዳና እንታይ ትመስል ከም ዝነበረት? ስፖንዳ እኮ ኖርማል ስፖንዳ ኣይኮነን ወዲ ረዛን ዓርከይ። ክልተ ብእግሪ ዝቕብቀባ ኳዓሳስ እኮ እያ ብድሕሪኣ ኣንጠልጢላ ዘላ። እዋይ፣ ኣታ ወዲ ረዛን ዓርከይ፣ ንስኻ ኾንካ ኢኻ እምበር፣ ኣነ ተዝኸውንሲ፣ ትንክፍ ምስ ኣበለትኒ ጥራይ ፌንቲ ምኾንኩ ነይረ ያኸ። ብዘምዘም እኳ ብምሽያፍ ጥራይ ቀልጢፈ ዝዓመርኩ። ብምባል ኩራራ ብመልክዕ ሳሮን እምብዛ ክድነቕን ንረዘነት ገዲፍካ ምስኣ ተመርዖ ኢሉ ክልምኖን እውን ተራእየ። ዋሕዛ ማለት ምልምል ቅርጺ ዘለዋ ጓል ኣንስተይቲ ማለት እዩ። ኣታ ማቴዎስ ሓወይ፣ ሰሚዕካኒ ዶ? በቃ ንኽልቴና ተመርዓወና እሞ ሽዑ ተወዳዲርና ዝሰዓረት ትወስደካ። ከመይ ብምሉእ ልባ ተፍቅረልካን ትሓልፈልካን ዶ ከይትረክብ? በለቶ ዮርካቤል ዕትብ ኢላ። ዋእ፣ ኣቲ ዮርካቤል ሓፍተይ፣ ዘይከውን እንዶ ኣይትዛረቢ። ምስ ክልተ ኣዋልድ ክምርዖ ይፍቀድኒ እዩ። ዋእ። እዋእ፣ እንታይ ኮይኑ ዘይፍቀድ? ወላ ምስ ኣርባዕተ ኣንስቲ ዝተመርዓዉ ብዙሓት ኣለዉ ምሽ ይብለካ ኣለኹ። ዋእ፣ እሞ ንሳቶም ደኣ እምነቶም ስለ ዝፈቕደሎም ጸገም የብሎምን። ከመይ ማለት እዩ እምነቶም ዝፈቕደሎም? ኣይ ክልቴና ንሓደ ኣምላኽ እነምልኽ ደቂ ኣዳምን ሄዋንን እንዲና። ከመይ ገይሩ ደኣ እቲ ፍትሓዊ ዝኾነ ፈቃር ኣምላኽ ነቲ ሓደ ሓንቲ ነቲ ሓደ ድማ ኣርባዕተ ኣንስቲ ከእቱ ዝፈቅድ? በለቶ ታፍላኣ ማለት ህርፋና ንምርዋይ ዕትብ ኢላ። ዋእ፣ እንድዒ እሞ ኣነ እንታይ ፈሊጠ? ኣብ ሓዲኡ ጌጋ ህሉ ኸውን። እሞ በቃ ኣብ መጽሓፍ ቅዱስ እዩ ዘሎ እቲ ጌጋ እምበር ኣብ ቁርኣን ኣይኮነን። ምኽንያቱ ቁርኣን ብድሕሪ መጽሓፍ ቅዱስ ስለ ዝመጸ እቲ ዝደሓረን ዝሓደሰን ቃል ኣምላኽ እዩ። ልክዕ ከምቲ ሓድሽ ኪዳን ብድሕሪኡ ተጻሒፉ ንብሉይ ኪዳን ዘሐደሰ፣ ቁርኣን ከኣ ብድሕሪ ሓድሽ ኪዳን ስለ ዝተጻሕፈ ንሓድሽ ኪዳን ከሐድሶ ዝግብኦ ናይ መወዳእታ ዝተጻሕፈ ቃል ኣምላኽ እዩ ማለት እዩ። ስለዚ ማቴዎስ ሓወይ ናይ መወዳእታ ቃል ኣምላኽ ዝኾነ ቁርኣን ስለ ዘፍቅድ ንኽልቴና ተመርዓወና። በለቶ። እውይ ባእ! ኣታ ሓፍተይ፣ ኣብ ገለ ሓጢኣት ከተእትውና ኢኺ ያኸ። በቃ ደሓን በሊ፣ ነታ ረዘነት ዘሕጸየትኒ ጓል ክሓታ እሞ፣ ፈቓደኛ እንተኾይና ጸገም የለን፣ ንኽልቴኺ ንምርዖ በቃ። ምስ በላ ኸኣ ብኽሳዱ ሓኒቓ ክትስዕሞ ጀመረት። ንገለ ደቓይቕ ስዒሙ ክገድፋ እንተበለ ግን ከንፈሩ ነኺሳ ምፍናው ኣበየቶ። ብኢዱ ደፊኡ ካብኡ ምስ ኣርሓቓ ኸኣ ከንፈሩ ብሓይሊ ስለ ዝነኸሰቶ ደም ቲፍቲፍ በለ። ኣታ ማቴዎስ ሓወይ፣ እንታይ ኮይንካ ኢኻ ትህወኽ? ምሽ ሕጂ ናጻ ኢኻ ዘለኻ። በለቶ እንደገና ክትስዕሞ ኣፍ ልባ ገቲራ ናብኡ እናቐረበት። ኣቲ ዮርካቤል ግደፍኒ እንዶ በጃኺ ያኽ። ያ እንታይ መዓት እዩ ያኽ። ንዕነ በጃኺ ኣብ ጸልማት ውጻእ ኣውቶቡስ ከስቅለኪ። ባእ! ብምባል ነታ ከም መለኮን ኣብ ዝለዓለ ጥርዚ ስምዒት በጺሓ ዝነበረት ዮርካቤል ብኢዳ እናሰሓበ ካብ ጣባ ናብ ኪዳነ ምህረት ገጹ ኣንቆልቆለ። ኣካላታ ከም ሓዊ ተቓጺሉ ስለ ዝነበረ ኸኣ እቲ ዓቲርዎ ዝነበረ ኢዳ ከይተረፈ ረስኑ ኣቃጸሎ። መለኮን ምሕር ናይ ጾታዊ ርክብ ድሌት ዘለዋ ጓል ኣንስተይቲ ማለት እዩ። እውይ ኣታ ማቴዎስ ሓወይ ኣይትጉተተኒ እንዶ፣ ሕቑፈኒ በጃኻ። እናበለቶ ኸላ ኸኣ ሰሚዑ ከም ዘይሰምዐ ነቲ ዓቲርዎ ዝነበረ ኢዳ ፈንዩ ኣውቶቡስ ከስቅላ ቀቅድሚኣ ሰጎመ ወዲ ረዛን። እታ ቢኦላ ማለት ፍቕሪ ወዲ ረዛን ኣብ ርእሳ ሸሽ ዝበለላ ዮርካቤል ግን ልዕሊ ኩሉ እተን ብነድሪ ክትኮሳ ደልየን ዝነበራ መቑለመታ ማለት ጫፍ ኣጥባታ ኣመና ብምግታረን ቃንዛ ከፍኣ። ጓላ ጠብያ ዘይጸገበቶ ጸባኣ እውን ባዕሉ ቲፍቲፍ እናበለ ንኽዳና ኣጠልቀዮ። ተመራሪሖም ኣብ ጎደና ሓማሴን ምስ በጽሑ ኸኣ እታ ኣብ ከባቢ ፍያት ናብ ኣኽርያ እትመላለስ ቁጽሪ 8 ዝተጻሕፋ ኣውቶቡስ ኣብቲ ጎደና ደው ኢላ ስለ ዝጸንሓቶም ናብኣ ንኽትስቀል፣ "በቃ ኸይዲ፣ ኪዲ ጉየ ነዛ ኣውቶቡስ ናይ ገዛውትኹም ኣርክብያ" ብምባል ናብታ ማዕጾኣ ከፊታ ደው ኢላ ዝነበረት ኣውቶቡስ ኣመልከተላ ወዲ ረዛን። ኣታ ማቴዎስ ሓወይ፣ እሞ መዓስ ኢና ክንራኸብ? ናብ ረዘነ ዶ ክኸይድ ክሓታ ዋላ? ምስ በለቶ ኣብ ኣፍ ደገ ኣውቶቡስ ደው ኢላ ኸኣ ወዲ ረዛን ሰንቢዱ፣ "ኖ፣ ኖ፣ ኖ፣ ብፍጹም ከይትኸዲ፣ ረዛን ኣይትሰምዓክን እያ። ደሓን ቀስ ኢለ ባዕለይ ክዛረባ ክፍትን እየ እሞ እንታይ ከም ዝበለትኒ ክነግረኪ እየ" በላ ቅልጥፍ ኢሉ ኣውቶቡስ ከይተበገሰት። ናብ ረዘነት ከይዳ ከምቲ ናይ ሳሮን ከይትረኽባ እሞ ዘየድሊ ዘረባ ከይትዛረባ ኣዝዩ ሰግአ ወዲ ረዛን። ሕራይ ማቴዎስ ሓወይ፣ ንመዓስ ክጽበየካ እሞ? ኢላ ካብታ ትብገስ ዝነበረት ኣውቶቡስ ወሪዳ ናብኡ ገጻ ምስ መጸት፣ "ዋእ፣ ኣቲ ኺድ እባ ደይቢ ገዲፋትኪ ከይትኸይድ? ዋቲ ኸመይ ኢኺ ትስኺ?" በላ ህውኽ ኢሉ። እሞ ንዓባ ቻው በለኒ? ኢላ ጽግዕ ምስ በለቶ ኸኣ ኣብ ምዕጉርታ ስዒሙ ድፍእ ኣበላ። ንጽባሒቱ ወዲ ረዛን ብንግህኡ ተንሲኡ ደሃይ ወላዲቱ ምሕረት ኣረጋይ ንኽሓትት ብቐጥታ ናብ ሆስፒታል ቅድስቲ ማርያም ሰምበል ከደ። ኣጋጣሚ ቀሺ ዶክተር ፍጹም ብርሃን ገብረ ንጉስ ምስ ምሕረት ኮፍ ኢሉ ክዘራረብ ስለ ዝጸንሖ ግን እቲ ምሕረት ዝነበረቶ ክፍሊ ተዓጽዩ ነበረ። "እሞ እዚ ዶክተር ክሳዕ ዝወጽእ ዶ ሓደ ሓውና ኣብ ዘሎ ርእዮ ክመጽእ?" ድማ በላ ወዲ ረዛን ሽዑ ነታ ዝተቐበለቶ ኣላይት ሕሙማን። "ሕራይ ጽቡቕ፣ ኪድ ደሓነይ።" ምስ በለቶ ኸኣ ብቐጥታ ነታ ዓርኪ ኹራራ ንምርካብ ኣብ መንጎቶም ጸሓይ ንግሆ ዝጽለዉ ዝነበሩ ተኣለይቲ ክደልዮ ጀመረ። ኣብ ኩሉ ደልዩ ክረኽቦ ስለ ዘይከኣለ ኸኣ ነቶም ኣብቲ ኻንሸሎ ዝነበሩ ሓደ ክልተ ሓኻይም ሓተቶም። መልክዑ እምበር ስሙ ስለ ዘይነገሮም ግን ንሳቶም እውን ኣብ ዘለዎ ክሕብርዎ ኣይከኣሉን። "እምባዕ፣ ኣታ ናበይ ደኣ ኸይዱ ወደይ? ብዛዕባ ኹራር ዓርከይ ከይሓተትክዎ ክምለስ? እው፣ ባእ" ብምባል ንየማነ ጸጋም ቁሊሕ መሊሕ በለ። "በቃ ደሓን፣ ካልእ ግዜ ክምለስ እየ። እዚ ወዲ ኩራራ ዓርከይ ብኸመይ ከም ዝተሰውአ ግድን ዝፈልጥ ክኸውን ኣለዎ። እዚ ንዑ ኢለ ዘምጻእክዎ ራሻ ኸዳ ከይሃብክዎ ክኸይድ?" ብምባል ነቶም ደድሕሪኡ እናሰዓቡ፣ "ኣራንሺ፣ ኣራንሺ ባሃበና፣ ነብሲ፣ ኣራንሺ ባሃበና" ዝብልዎ ዝነበሩ ተኣለይቲ ዓደሎም። እዚ ወዲ ክሳብ ክንድዚ ኩራራ ዓርከይ ኣብ ርእሱ ካብ ሰፈረስ ኣጸቢቑ ፈልጦ እዩ ማለት እዩ። ደሓን ካልእ ግዜ ተመሊሰ ክሓቶ እየ። በለ ወዲ ረዛን ደሃይ ኩራራ ዓርኩ ዝነግሮ ብምርካቡ ተሸኒሁ ማለት ደስ ኢልዎ።